እንጋድነት ሃገራት ሰሜን አሜሪካ ዝካየድ ዘሎ መበል 23 መሰናድኦ ዋንጫ ዓለም ተፈጢሩ ዝቐነየ ፍጻመ መዛረቢ ማዕከናት ዜና ዓለም ክኸውን መቸም ተዓዚብክሞ ትኾኒኹም ኣብ ዓበይቲ ክለባት ኤውሮጳ ዝመደበሮም ከዋኸብቲ ተጻወትቲ እስጳኛ ብተደጋጋሚ ንዝፍትንዎ ዝነበሩ ቅልዓት ከም ሳዕሳዓይ አክሮባት ብዘገርም መንገዲ ዘዘሊሉ ዝዓግቶ ዝነበረ ሓላው ልዳት ኬፕ ቨርደ ኣብ ውሽጡ ውሕዳት ደቃይቕ መዛረቢ ኢንተርነት ዓለም ክኸውን ክኢሉ እዚ ዛንታ ግን ንሓደ ሓላው ልዳት ጥራይ ዝወሃብ ናእዳ ኣይኮነን እንታይ ደኣ ሓይሊ ሓድነት ብተግባር ዘረጋገጸ ዛንታ ጽንዓትን ተወፋይነትን እዩ ንኣገራሚ ብቕዓት ዝወድር በዓ ዓመት ሓላው ልዳት ዝተዓዘቡ ሚልዮናት ሰባት እዚ ሰብ መን እዩ ኣበይ ነይሩ እዛ ሃገርከ ኣበይ ትርከብ ብምባል ንኸሓቱ ድሪኽዎም እዩ እዚ ቅድሚ ዋንጫ ዓለም ኣብ ኢንስታግራም ካብ 50,000 ዘይበዝሑ ተኸተልቲ ዝነበረዎ ኮኸብ ዋንጫ ዓለም ሓላው ልዳት ሰሙን ኣብ ዘይመልእ ግዜ ልዕሊ 17 ሚልዮን ተኸተልቲ ከጥሪ ክኢሉሎ ሃገሩ ኬፕ ቨርደ ግን ብዝሕ ህዝባ ኣስታት ፍርቂ ሚልዮን ጥራዩ ንምዃኑ እዛ ህዝቢ ዓለም ቅድሚ ሕጂ ስማ ሰሚዕዎ ዘይፈልጥ ኣብ ማእከል ውቅያኖስ ዝነጠበት ብምድረ በዳነታ በእሳተ ጎመራን ብናይ ሙዚቃን ስፖርትን ተኣምራታዊ ትሕዝቶኣን እትፍለጥ ንእሽተይ ሃገር ኬፕ ቨርደ መንያ ብዙሓት በጻሕቲ ናብዛ ሃገር ከምርሑን ከለዉ ንኣፍሪቃ ክንዕዘባይና ብምባልዮም ዝመጹ ናብታ ሃገር ምስ ኣተው ዝረኽብዎ ነገር ግን ካብ ዝተጸበይዎ ኣዝዩ ዝተፈልየን ኣብ ካልእ ፕላኔት ዘለዉ ኮይኑ ክስምዖም ዝገብርን ኣደናቕ ዓለም እዩ እስከ ሕስባ ብልዎ በኣትላንቲካ ውቅያኖስ ተኸቢብካን ከለኻ መዓልታዊ ንግሆ ክትንስእ እንከለኻ እሳተ ጎመራ ኣብ ማዕዶኻ ክትክኽ እንተትርእዮ እንታይ ምተሰማዓካ እዚ ኣብ ደሴት ኬፕ ቨርደ ንዝነብሩ ህዝቢ መዓልታዊ ከይኽሰት ዝፈርሕዎ ክውንነት እዩ ሰላምታ ይረሳዕናን ፍትዋት ተኸታተልቲ መስትያት ዓለም ኣብ ናይሎም መደብና ንኣገራሚት ሃገር ኬፕ ቨርደ ዝደስስ ትሕዝቶ ሒዝናልኩም ቀሪብና ኣለና ሰናይ ምክትታል በረከት ማያዊ ኣካል ዝተዓደለት ሃገር ምስ እትደልዩ ኣብ ማእከል ኣትላንቲካ ውቅያኖስ ኣብ እትርከብ ሃገረ ኬፕ ቨርደ ወይ ብወግዓዊ ስማ ካቦ ቨርደ ክትረኽቡ ትኽእል ኢኹም ኬፕ ቨርደ ካብ ገማገም ባሕሪ ምዕራብ ኣፍሪቃ ኣስታት 500 ኪሎሜትር ርሒቐን ብዝርከባ ብዝሕን 10 ዝበፅሕ ደሴታት ዝቖመት ሙሉእ ዙርያ ብውቅያኖስ ዝተኸበበት ኣደናቒት ሃገር እያ ስምዛ ሃገር ሰሚዕኩም ትርጉሙ እንታይ ማለት ይኸውን ኢልኩም ምስ እትኾኑ ካቦ ቨርደ ማለት ብቋንቋ ፖርቱጋል ኮይኑ ቀጠልያ ኬፕ ወይ ቀጠልያ ርእሲ ምድሪ ዝብል ትርጉም ኣለዎ ዘይከምቲ ስማ ዝሕብሮ ግን ናብ ደሴታት እዛ ሃገር ምስ እትኸይድ መብዛሕትአን ደሴታት ብንቑፅ መሬት ዝተሸፈናን ካብ ቀጠልያ ምዃን ኣዝየን ዝረሓቓን ኮይነን ኢኻ ትረኽበን ጽባቐ እዛ ደሴት ኣብ ኣንጻራዊ ነገራት እዩ ዝርከብ በቲ ሓደ ሸነኽ እሳተ ጎመራ ዝነትጎላ በረኽቲ ጎቦታት ዝረኣዩላ ሓውሲ ምድረ በዳ ተፈጥሮኣዊ ኣቀማምጣ ዘለዋን ክትከውን ብቐልቢ ዝስሕብ ሰማያዊ ባሕሪ ዝተኸበቡ ኣደነቕቲ ገማገም ባሕሪ ዝሓቖፈት ብገነት ክትምሰል እትኽእል ግርምቲ ሃገር እያ ኬፕ ቨርደ ኣብ ተፈጥሮኣዊ ኣቀማምጣ ጥራይ ዘይኮነ ኣብ ታሪኻውን ዓሚቕ ምስጢር ዘለዋ ሃገር እያ ታሪኽ ሃገረ ኬፕ ቨርደ ዝጅምር ኣብ 15 ክፍለ ዘመን ብመንገዲ ፖርቱጋላውያን ዳሰስቲ እዩ ኣብ 1456 ዓመተ ምህረት ብትእዛዝ መንግስቲ ፖርቱጋል ናብዛ ደሴት ዝመጹ መርከበኛታት ነዘን 10 ደሴታት ነባርስ ዘይብለን ጥርሐን ምስረኸብወን መጻ ዕድልተን ደሴታት ሓንሳእን ንሓዋርን ተቐየረ ኣብቲ ግዜቲ ኣብ ዝነበረ መስመር ንግዲ ባርያ ድማ ከም ኣገዳሲት ማእከል መሰጋገሪት ኮይና ከተገልግል ጀመረት ኬፕ ቨርደ ባህሊ ኤውሮጳውያንን ኣፍሪቃውያንን ተሓናፊጹ ዝትግበረላ
ክርስቲያንን ኣብ ኣፍሪቃ ዝመበቆሎም እምነታትን ዝተዋሃሃዱላ መራኸቢት ነጥቢ ቋንቋታት ዝኾነት ምድሪ ኮይና እዞም ሎሚ ኣብታ ሃገር ዝነብሩ ዘለዉ ኬፕ ቨርዳውያን ከዓ ውፅኢት እዚ ነዊሕ ናይ ታሪኽ ጉዕዞም ናብዘን ደሴታት ምስ ነምርሕ መጀመርታ ንደሴት ሳንቲያጎ ኢና ክንረክብ እዛ ደሴት ህርመት ልብታ ሃገርያ ብምባል ምስ ንገልጻ ምግናን ኣይከውንን ምክንያቱ እቶም ቀንዲ መስሕብ በጻሕቲ ኬፕ ቨርደ ኣብዛ ደሴት እዮም ዝርከቡ ርእሰ ከተማ ሃገር ዝኾነት ከተማ ፕራያ ኣብዛ ደሴትያ ትርከብ ፕራያ ኣብ ከውሒ ዝዓብለሎ ቅርጽ መሬት ዝተደኮነት ኣብ ትሕቲኣ ሰፊሕ ውቅያኖስ ዝሓቆፈት ጸጥታ ሰፈነላ እንትኾነ ግን ኣብ ውሽጣ ጽባቐ ዘመናውነትን ባህልን ዝሓዘት ከተማያ ኣብ ፕላቶ ዝበሃል በሪኽ ከውሒ ዝተደኮነት ፕራያ ታሪኽ ጥንታውያን ዳህሰስትን ባዕዳዊ መግዛእትን ኣብ ህንጻታት ሓቂፋት ትርከብ ከተማያ ኣብ ጎደናታት ፕራያ ዘወር ምስትብል ነቲ ባህሊ ኣፍሪቃውያንን ፖርቱጋላውያንን ተዋሃሂዶም ዝፈጠርዎ ፍሉይ ክሪኦል ዝበሃል መንነት ብዓይንኻ ፈሊኻ ከተለልዮ ትኽእል እቲ ኣብ ኩሉ ጎደናታት ተሃገር ዝዝውተር ሞርና ዝበሃል ናይ ሙዚቃ ዜማ ከዓ ንልብታት ተኣፋሕ ዝበላ ደሴታት ዝነብር ህዝባ ኣብ ሓደ ህርመት የምጽእ ከተማ ፕራያ ወላድኣ ሎሚ ቀንዲ መናሃርያ ዘመናዊ ንግድን ፈጠራዊ ስራሓትን እንትኾነት ታሪኻዊት ዓዲ ሲዳዴ ቬልያ ኣብ ጥቓ ትርከብ ብምዃና ግን ታሪኻዊት ማህደር ክብሪ ሃገረ ኬፕ ቨርደ ምዃና ይተረፈን ምስ ሓይልን ዝናን ማእከል ዕዳጋኣ መርካዶ ዴ ሱኩ ፔራን ጽባቐ ገማገም ባሕራን ጥቡቕ ምትእሳር ዘለዎ ህይወት ዛ ከተማ ንኬፕ ቨርደ ኣብ ዓለም ብገለ ሸነኽ ስማ ክፍለጥ ዝሕግዙ ረቑሒታት ኮይኖም ፕራያ ማለት ድማ ኣብ ከርሳ ምስጢር እታ ደሴትን ታሪኽ ህዝባን ሓቂፋ ትርከብ ከተማያ እቲ ቀንዲ መስሕብ በጻሕትታ ደሴት ዝርከብ ግን ኣብታ ኣቐዲምና ጠቒስናያ ዝጸናሕና ኣብ ጥቓ ፕራያ ትርከብ ሴዳዴ ቬልያ እትበሃል ዓዲዩ እዛ ዓዲ ኣብ ኣፍሪቃን መጀመርታ ግዜ ካብ ዝተሃንጻ ናይ ኤውሮጳውያን ባዕዳውያን ገዛእቲ ከተማታት ሓንቲያ ኣብ 15 ክፍለ ዘመን ዝተመስረተት ሴዳዴ ቬልያ ማእከል ንግዲ ባርያ ብምባራ ዓበይቲ ዳህሰስቲ ዓለምና ኣእጋሮም ዘንበሩላ ጥንታዊት ዓድያ እቶም ሎሚ ኣብቲ ዓዲ ክትዘውርን ከለኻ ትዕዘቦም ፍርስራስ መናድቕ ጥንታዊ ቤተ ክርስቲያን መንበሪ ቤት ንጉሳውያን ስድራ ቤታት ዝነበሩ ኣባይትን ካብ ጸላእ ንምክልኻል ተባሂሎም ዝተሃንጹ ዕርድታትን ድማ ንቁስሊ ዘመን ባዕዳዊ መግዛእትነት ከምኡውን ብህይወት ንምቕጻል ንዝግበር ዝነበረ ጻዕርታት የንጸባርቑ ኣብ ጥቓ ሰፊሕ ውቅያኖስ ዝተደኮነት ሴዳዴ ቬልያ ንኣመሰራርታ ኬፕ ቨርደ እትገልጽ ባህሊ ኣፍሪቃውያንን ፖርቱጋላውያንን ዝተዋሃደላ ከምኡውን ንጥንታዊ መንነት እታ ደሴት ኣብ ሓደ ጣሚራ ዝሓዘት ማህደር ታሪኽያ እዛ ሎሚ ኣብ መዝገብ ቅርሲ ዓለም ዩኔስኮ ክትምዝገብ ክኢላ ዘላ ጥንታዊት ዓዲ ኣብ ነፍሲ ወከፍ መናድቓ ታሪኽ ሰኒዳ ዘለያ ካብ ደሴት ሳንቲያጎ ንሸነኽ ሰሜን ምስ ንኸይድ ፎጎ እትበሃል ደሴት ንረክብ ከምቲ ስማ ዝሕብሮ ፎጎ ማለት ሓዊ ማለት እዩ እዛ ደሴት ብምኽንያት ሓደ ገዚፍ እሳተ ጎመራ ዝተፈጥረት ከተማ ሓቂፋ ዘላ ኮይና እቲ ኣብ ሕምብርቲ እታ ደሴት ዝርከብ ፒኮ ዶ ፎጎ ዝተባህለ ጎቦ ድማ ምልክት ሃገረ ኬፕ ቨርደ እዩ እዚ እሳተ ጎመራዊ ጎቦ ሓሓሊፉ ዝነትግ ንጡፍ ኮይኑ እቶም ኣብታ ደሴት ዝነብሩ ሰባት ድማ ምስ ሓደገኛ ተፈጥሮኣዊ ነገር ተሳንዮም ክነብሩ ይረኣዩ እቲ ኣብዛ ደሴት ዝፈርቡን ከዓ ኣብ ዓለምና ካብ ዘለዉ ብሉጽ ደረጃ ዘለዎም ዓይነታት ቡን ሓደ ተገይሩ ዝሕሰብ ኮይኑ ብሰንከቲ ዝበቕለሉ ፍሉይ ዝበለ ዓይነት ሓመድ ክትሰትዮን ከለኻ ፍሉይ ጣዕሚ ዘለዎ እዩ ነቲ ናይ እሳተ ጎመራ ጎቦ እናረኣኻ ነቲ ፍሉይ ቡን እዛ ደሴት ምስታይ ከዓ ኣብ ኬፕ ቨርደ ጥራይ ክትረኽቦ ትኽእል ፍሉይ ተኣምር እዩ ኬፕ ቨርደ በውቅያኖስ ዝተኸበበት ሃገር ከም ምዃና መጠን ገማገም ባሕራ ንበጻሕቲ ገነት ተባሂሎም ክግለጹ ዝኽእል እዮም ከም ሳል ከምኡውን ቦዋ ቪስታን ዝኣመሰሉ ደሴታታ ብጻዕዳ ሕፃን ቱርኳይዝ ተባሂሉ ብዝፍለጥ ሕብሪ ማይን ፍሉጣት ኮይኖም ኣብዞም ቦታታት ፀሓይ ክትዓርብ እንከላ እቲ ከባቢ ዝላበሶ ሕብሪ ብፍሉጣት ሰኣልቲ ዝተሳእለ ቅብኣ ክመስል ንዓይኒ ዝማርኽ እዩ ብዙሓት ሰባት ናብዚ ቦታ ንኽዘናግዑ ዝመጹ እኳ እንተኾኑ እቲ እዘን ደሴታት ሒዘንኦ ዘለዋ ናይ ሰላምን ናጽነትን ስምዒት ካብ ካልኦት መስሕብ በጻሕቲ
ዝኾኑ ቦታታት ዝተፈልዩ ይገብሮም ኣብ ጎደናታት ዝሃገር ክትዛወርን ከለኻ እትሰምዖ ድምፂ ንፋስ ባሕሪ ነቲ መበቆላዊ ሙዚቃ ተሃገር ዝኾነ ዜማ ሞርና ምስ ሕያውነት ህዝባ ተደሚሩ ልብኻ ክማርኽ ጊዜ ይወስድን ንምዃኑ ቅርጽ መሬት ሃገረ ኬፕ ቨርደ ብናይ እሳተ ገሞራ ጎቦታት ዝቖመ ክነሱ እዛ ንእሽተይ ደሴት ብኸመያ ንመላእ ዓለም ብሙዚቃን ብናይ ስፖርት ዓቕማን ከተገርማ ዝኽኣለት ድምፂ እዛ ሃገርከ ብኸመዩ ምስ ማዕበል ውቅያኖስ ተሰማሚዑ ኣህጉራት ዝሳገር ጸልዋ ክሕድር ዝኽኣለ ኬፕ ቨርደ ኣስታት 530,000 ዝበጽሕ ብዝሒ ህዝቢ ዘለዋ ሃገር ኮይና ናብ ሓደ ርብዒ ዝጸግዑ ካብ ዜጋታታ ኣብ ርእሰ ከተማኣ ፕራያ ዝነብሩ ኮይኖም ብዝሒ ህዝቢ እታ ከተማ ድማ 190,000 ኣቢሉ ይግመት ፍሉይ መንነት እታ ሃገር ድማ ኣብ ኣሰፋፍራ ህዝባ ወይ ኣብ ዲሞግራፊ እታ ሃገር ብሰፊሑ ይንጸባረቕ 71% ካብ ህዝባ ክሪኦል ወይ ድማ ካብ ኣፍሪቃውያንን ኤውሮጳውያንን ዝተሓናፈጸ ሓረግ ዘለዎም ኮይኑ 28% ኣፍሪቃውያን 1% ዝኾኑ ድማ ኤውሮጳውያን እዮም ዋላ እኳ ቋንቋ ፖርቱጋል ማለት ፖርቱጌዝ ኣብ መንግስታውያን ትካላትን ኣብያተ ትምህርትን ወግዓዊ ቋንቋ ሃገር ኮይኑ ዘገልግል ይኹን ኣብ ዕለታዊ መነባብሮ ዜጋታት ኣብ ጥቕሚ ዝውዕል ቋንቋ ግን እቲ ካብ ቋንቋ ፖርቱጌዝ ዝተመዘዘ ኬፕ ቨርዲያን ክሪኦል እዩ እዛ በሓያል ናይ ቱሪዝምን ኣገልግሎትን ጽላታት እትምራሕ ዝተረጋግአት ዲሞክራሲያዊት ሃገር ናብ 2.8 ዝጽጋዕ GDP ዘለዋ ኮይና በዚ ድማ ኣብቲ ከባቢ ካብ ዘለዋ ማእከላይ ደረጃ ቁጠባ ዘለወን ሃገራት ሓንቲ ይገብራ ንኬፕ ቨርደ ልዕሊ ዝእዋናዊ ናይ ዋንጫ ዓለም ፍጻመ ምስ ዓለም ዘላልያ ነገር እንተሎ እቲ ሞርና ዝበሃል ልቢ ዝትንክፍ ቅኒት ሙዚቃ እዩ ሙዚቃ ሞርና ልክዕ ከም ባሕሪ ሰለማዊ ተባሂሉ ዝግለጽ ኣብ ውሽጡ ግን ዓሚቕ ዝኾነ ናይ ናፍቖት ፍቕርን ጉዕዞን ቁዘም ኣሎ ኣብዘን ደሴታት እቲ ንነዊሕ እዋን ሓዚለንኦ ዝተጓዕዛ ታሪኽ ንግዲ ባርያ ፍልሰት ደቂ ሰባት ካብ ኣፍሪቃን ናፍቖት መሬቶምን ኣብ ዝህርመት ሙዚቃ ይንጸባረቕ ነዚ ዜማ ሙዚቃ ምስ ዓለማዊ መድረኻት ዘላልየቶ እታ ቤርፉት ዲቫ ብዝብል ቅጽል ስም እትጽዋዕ ኬፕ ቨርዳዊት ደራፊት ሴዛርያ ኢቮርያ ሴዛርያ በትድዖም ድምጻ ጥራይ ዘይኮነ ኣብ መድረኽ ብዘይ ጫማ ብምድራፍ እትፍለጥ ናይ ጥበብ ሰብያ ነይራ ስለምንታይ ኺ ጫማ ዘይትለብስ ተባሂላ ምስተሓተተት ዝሃበቶ መልሲ ድማ ንታሪኽ ድኽነትን ዘይተጸዓድነትን እታ ደሴት ዝገልጽ ነይሩ ኣብ ሃገረይ ኬፕ ቨርደን ዘለው ድኻታት ንምዝካር እውን ትብል ነበረት እቲ ህርመት ሙዚቃ ኸኣ ንስቓይን ሓጎስን ሃገራ ኣብ ሓደ ወሃሂዱ ስም ኬፕ ቨርደ ኣብ ኩሉ ኩርንዓት ዓለም ከም ዝቃላሕ ገይሩ ካብ ዜማ ሞርና ብተወሳኺ እቲ ኮላዴራ ዝተባህለ ቅልጡፍ ህርመታዊ ዘለዎ ሙዚቃ ንህዝቢ ዛ ደሴታዊት ሃገር ኣፈሲሁ ብሳዕስዒት ከም ዝቆጻጸይ ይገብር ኣብ ኬፕ ቨርደ ሙዚቃዊ ምርኢታት ኣሎ ማለት ኩሉ ኣባል ማሕበረሰብ ዝሳተፈሉ ናይ ሓባር መድረኽ ተዳሊሎ ማለት እዩ ባህሊ ህዝቢ ኬፕ ቨርደ ልክዕ ከም ሙዚቃኦም ዝተሓናፈጸዩ ቅርሲ ፖርቱጋላውያን ባዕዳውያን ገዛእቲ ዝኾኑ ስነ ህንጻታት ባሮክ ምስ መንነት ጥንታውያን ኣቦታት እታ ደሴት ተዳቂሎም ሓድሽ መንነት ክፈጥሩ ዝኽኣሉ ድማ እዮም እዚ መንነት እዚ ድማዩ ክሪኦል ተባሂሉ ዝጽዋዕ ኣብዛ ደሴት ህይወት ትርጉም ዝህልዋን መቐረት እትፈጥርን ሶዳዲ ምስ ዝህልዩ ሶዳዲ ማለት ብቓላት ክትገልጾ ዘጸግም ብቓላት ዘይትርጎም ግን ከኣ ኣብ ልቢ ዝሓድር ንሓደ ቀደም ዝነበረ ሎሚ ዘየለ ነገር ከም እትናፍቕ ካባኻ ተፈልዩ ንዝነብር ሰብ ከም እትዝክር ከም እውን ናብቲ ዘይትፈልጦ ናይ ጥንቲ ግዜ ክትምለስ ክትደሊ ዝገብር ናይ ናፍቖት ሙዚቃ እዩ እዚ ስምዒት ንኬፕ ቨርዳውያን ኣብ ሓደ ህርመት ዘምጾም ሃገራዊ መግለጺ እዩ መግቢ እውን ኣብ ኬፕ ቨርደ ካልእ ልዑል ቦታ ዝወሃቦ ነገር እዩ ሃገራዊ መግቢ ኬፕ ቨርደ ካቹፓ እዩ ዝበሃል ኣሰራርሓ ዝመግቢ ከከም ገዝኡ ክፈላለ ዝኽእል እኳ እንተኾነ መብዛሕትኡ ግዜ ግን ብዕፉን ባልዶንጋ ስጋ ወይ ዓሳ ይዝዳሎ ኣዴታት ኬፕ ቨርደ ጋሻ ምስ ዝመፀን ዝቕርብኦ መግቢ እቲ መግለፂ ፍቕሮምን ኣኽብሮቶምን ዝኾነ መግቢ ካቹፓ እዩ መንነት ኬፕ ቨርዳውያን ግን ኣብ ዶባ እታ ደሴት ጥራይ ዝሕፀር
ኣይኮነን ካብቶም ኣብታ ሃገር ዝነብሩ ዜጋታት ንላዕሊ ኣብ መላእ ዓለም ተበቲኖም ኣብ ስደት ዝነብሩ ኬፕ ቨርዳውያን ይበዝሑ ኣብ ኣሜሪካ ፖርቱጋልን ካልኦት ሃገራት ኤውሮጳን ዝነብሩ ኬፕ ቨርዳውያን ንሃገሮም ዝገብሮ ደገፍን ዘርእይዎ ፍቕርን ከዓ ኣዝዩ ልዑል ምዃኑ ይንገረሎም እዚ መንፈሳዊ ዝምድና ድማዩ ንሃገረ ኬፕ ቨርደ ንእሽተይ ደሴት ጥራይ ዘይኮነ ሓንቲ ስድራ ከም እትመስል ዝገብራ እዛ ብ10 ንኣሽቱ ደሴታት ዝቖመት ሃገር እምበኣር ካብ ሙዚቃውን ባህላውን ጽባቐታት ወፅያ ኣብዚ ግዜ እዚ ኣብ ስፖርታዊ መዳይ ተኣምር ክትሰርሕ ትርአ ዘላ ኣብዛ ኬፕ ቨርደ ኣብ ታሪኻን መጀመርታ ግዜ ናብ ጸወታታት ዋንጫ ዓለም ዝሓለፈትላ ዓመት ብፍላይ እቲ ድንቂ ብቕዓት ሓላው ልዳታ ኣብ ማሕበራዊ ሚድያ ብልዑል ድምፂ ይቃላሓሎ ዛንታዚ ካብ ሓንቲ ሰብ ዘይፈልጣ ደሴት ተበጊሱ ንዓለም ሙሉእ ኣገሪሙ ዝቐነየ መንእሰይ እንታይ ይመስል ምስ ንብል ኣብዚ ሃገራዊት ጋንታ ኬፕ ቨርደ አንጻር ዓርሞሽሽ ጋንታታት ስጳኛን ኡራጋይን ዘካየደቶ ጸወታ ዓለም ንስምታ ደሴት ክትፈልጦን ብብቕዓት ተጸወታ ክድነቕንያ ተራእያ ብፍላይቲ አንጻር ስጳኛ ድንቂ ብቕዓት ዘንጸባረቐ ቮዚንሃ ዝተሰመየ ሓላው ልዳታ ልዑል ኣድናቖት ከትርፍ ክኢልዩ ቅልዓት ከዋኸብቲ ስጳኛ ንምድሓን ዘርአያ ምንቅስቓስ ኣብ ማሕበራዊ ሚድያ ምስ ተዘርግሐ ከዓ ኣፍቀርቲ ኩዕሶ እግሪ እዚ ሰብ መን እዩ ኣበይ ኸዝፃወት ዝብል ሕቶታት ከለዓዕሉ ደሪኽዎም እዩ እዚ ቅድሚኡ ስሙ ተሰሚዑ ዘይፈልጥ ወዲ 4 ዓመት ሓላው ልዳት ዘርአየ ብቕዓት ምስ ህዝቢ ተሃገር ንደሴቱ ዘለዎ ፍቕሪ ዝመሳሰልዩ ድማ ተባህለ እዚ ስፖርታዊ ፍጻመ ንኬፕ ቨርደ ኣብ ዓለማውያን መድረኻት ንዘለዋ ተፈላጥነት ሰማይ ዝወንጨፈ እዩ ነይሩ ንኣሽቱ ሃገራውያን ጋንታታት ብጥምረትን ሓድነትን ምስ ዝዳለዋ አንጻር ዓበይቲ ሃገራውያን ጋንታታት ክምክታ ከም ዝኽእላ ብተግባር ዘርአየ ነይሩ መሰረት ዝዓወት ግን ኣብ ኣካላዊ ብቕዓት ጥራይ ዝምርኮስ ዘይኮነ ካብ ወለዶ ናብ ወለዶ ኣብ ዝሰጋገር ሓባራዊ ሃገራዊ ክብርታት ዝምርኮስ እዩ እቲ ኣብ ሜዳ ዝንጸባረቕ ዘሎ ቆራጽነት እውን ኣብ ቁጠባ እታ ደሴት ንዝርአ ዘላቒ ዕብየት ቀንዲ መሰረት ክኸውን ትጽቢት ይግበር ሃገረ ኬፕ ቨርደ ኣብዚ እዋንዚ ኣብ ዓውድታት ቴክኖሎጂን ቱሪዝምን ብልዑል ትኹረት ትሰርሕ ዘላ ኮይና ሕፅረታትካ ኣለሊኻ ተፈጥሮኣዊ ጸጋታትካ ምጥቃም ዝብል መምርሒ ዝኽተል ድማ እዩ ነፍሲ ወከፍ ክፋልታ ደሴት ናይ ገዛእ ርእሱ ቁጠባዊ ኣበርክቶ ከም ዘለዎ ድማ ይእመን ንኣብነት ገለገለ ደሴታት ንኣገልግሎት ምርምር ስነ ባሕሪ ክውዕላን ከለዋ ካልኦት ድማ ልዑል ደረጃ ብሉጽነት ዘለዎ ቡን ኣብ ምፍራይ የተኩራ እዚ ኣብ ደሴታታ ዘሎ ቁጠባዊ ፍልልይ ድማዩ ንሃገረ ኬፕ ቨርደ ኣብ ዓለማዊ ዕዳጋታት ተወዳዳር ዝኾነት ጸጋታት ክትቀርብ ዘኽኣላ መንእስያታ ድማ ኣብ ዲጂታላዊ መዞታት ብምስታፍ ምስ ዓለም ዘለዎም ርክባት ኣብ ምሕያል ይሰርሑ ብሕፅር ዝበለ ኬፕ ቨርደ ወዲ ሰብ ካብ ውሑድ ጸጋታት ተበጊሱ ዓብ ጽልዋ ክፈጥር ከም ዝኽእል መርኣያዩ እቲ ድንቂ ብቕዓት ሓላው ልዳታ ድማ ኣብ መጻኢ ንመንእስያት እታ ደሴት ናይ ገዛእ ርእሶም ታሪኽ ንኽስንዱ ባብ ከም ዘርሕወሎም ኣየጠራጥርን ክቡራት ተኸታተልቲ መስትያት ዓለም ንሎሚ ዘዳለናዮ ንሃገረ ኬፕ ቨርደን ተጻወታ ሰርሕዎ ዘለዉ ታሪኽን ዝደስስ ትሕዝቶ እዚ ዝተኸታተልኩሞ ነይሩ ኣብ ቀጻሊ ብዝተፈለየ መደብ ክሳብ ንመጻኩም ሰላም ቅነ